ሰላም ዝኸበርኩም ተዓዘብትና፣ ንሎሚ ተዳለወ ዕለታት ዞና ስፖርት እንሆ። ግጥማት ዋንጫ ናጽነት ኩዕሶ እግሪ ዞባ ማእከል ትማሊ ሓሙስ ክልተ ጸወታታት ኣብ ዘካየድሉ፣ ኣስመራ ቢራን ኣዱሊስን ናብ ውድድር ዝመልሰን ውጽኢት ኣመዝጊበን። ኣስመራ ቢራ 3 ነጥቢ፣ ዕዳጋ ሓሙስ ከኣ 2 ነጥቢ ሒዘን እየን ፈለማ ንሜዳ ወሪደን። ኣስመራ ቢራ ከኣ ቀዲማ ኣብ መበል 15 ደቂቕ ብመንገዲ ፍናን ተስፋይ ብዘመዝገበታ ሸቶ 1-0 መሪሕነት ሒዛ፣ ንዕረፍቲ ከኣ ብመሪሕነታ ወጺኣ። ኣብ ካልኣይ እብረ ዕዳጋ ሓሙስ ንምትዕርራይ ጻዕርታት ኣብ ትገብረሉ ነበረት ህሞት፣ ተጻዋታይ ኣስመራ ቢራ ብዝፈጸሞ ጌጋ ኣብ መበል 73 ደቂቕ ፍጹም ቅላዕ ረኺባ ብመንገዲ ሚካኤል መሓሪ ናብ ሸቶ ቀይራታ። ኣስመራ ቢራ ግና ኣብ መበል 80 ደቂቕ ተኸላኻላያ ተኸይተ ሓጎስ ብዘመዝገበላ ሸቶ 2-1 ካብ ምዕዋት ኣይተዓንገጸትን። በዚ ውጽኢት ኣስመራ ቢራ ነጥባ ናብ ሽዱሽተ በሪኻቶ ኣላ። ተጻዋታይ ፍናን ተስፋይ ከኣ ብሉጽ ተጻዋታይ ነዛ ግጥም ተባሂሉ ተጸዊዑ። ቀጺለን 1 ነጥቢ ዘለዋ ኣዱሊስን ኣንጻር እታ 4 ነጥቢ ሒዛ ዝነበረት ኩባንያ ሰገን ንፍላም ንሜዳ ወሪደን። ኩባንያ ሰገን ናይ መወዳእታ ግጥማ ብምንባራ ክትረብሓላ ልዑል ጻዕርታት ኣካይዳ። ሰይጥዋ ከኣ ኣብ መበል 18 ደቂቕ ዓወት ተኽለዝጊ ብዘመዝገበላ ሸቶ 1-0 መሪሕነት ሒዛ ንዕረፍቲ ወጺኣ። ኣብ ካልኣይ እብረ ግና ኣዱሊስያ ፈለማ ኣብ መበል 49 ደቂቕ ተስፋይ ተሾመ ካብ ሚካኤል ሃብተ ተቐቢላ ኩዕሶ ናብ ሸቶ ብምቕያር ንጋንትኡ መዓሪዋ። በዛ ሸቶ ተወዳዳርነቶም ዘሐየሉ ኣዱሊሳውያን ኣብ መበል 54 ደቂቕ ተስፋይ ተሾመ ንዕኡን ንጋንትኡን ካልኣይቲ ሸቶ ብምምዝጋብ ንኣዱሊስ 2-1 መሪሕነት ኣትሓዛ። ሰገን ንክተመዓራሪ ለውጥታት እኳ እንተገበረት፣ ኣዱሊስያ ግና ኣብ መበል 89 ደቂቕ እፎይታ እትፈጥረላ ሳልሰይቲ ሸቶ ኣናስ ናስረዲን ዝረኸበት። ጸወታ ከኣ ብዓወት ኣዱሊስ 3-1 ተዛዚሙ። ኣዱሊስ 4 ነጥቢ ሒዛ ኣንጻር ዕዳጋ ሓሙስ ጸወታ ጸብያ። ኩባንያ ሰገን ግና ካብ ምድባ ክትሓልፍ ኣይከኣለትን። ብሉጽ ተጻዋታይ ነዛ ግጥም ኣጥቃዓይ ኣዱሊስ ተስፋይ ተሾመ ተጸዊዑ። ናይ ምድብ ለ ጋንታታት ሰለስተ ጸወታታት ተካይዳ፣ ኣስመራ ቢራ 6 ነጥቢ፣ ፓራዲዞ 5 ነጥቢ፣ ኣዱሊስ 4 ነጥቢ፣ ዕዳጋ ሓሙስ 2 ነጥቢ ሒዘን ይርከባ። ናይ ምድብ ሀ ጋንታታት ድማ ዝመጽእ ሰንበት ካብ ፍርቂ መዓልቲ ሒዘን ጸወታ ክህልወን እዩ። እዚ ከምዚ ኢሉ እንከሎ፣ ሻምፒዮና ደቂ ኣንስትዮ ኩዕሶ እግሪ ዞባ ማእከል ጽባሕ ቀዳም ካብ ፍርቂ መዓልቲ ኣትሒዙ ጎዳይፍ ኣንጻር በሪኽ፣ ኩባንያ ሰገን ኣንጻር ገጀረት፣ ከምኡውን ደንደን ኣንጻር እሹናስ ብዘካየዱ ጸወታታት መጋረጅኡ ክዓጹ ምዃኑ ብመንገዲ ህዝባዊ ርክባቱ ኣፍሊጡ። ባርከ ዝኸበርኩም ተዓዘብትና፣ ንሎሚ ተዳለወ ዕለታዊ ዜና ስፖርት ኣብዚ ንዛዝም። ምሳኹም ጸናሕኩ ሙሴ ገረዝጋብሄር። ሰላም።